بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ጉዕዞ ናብ መዓልቲ ምጽኣት ኣኼራ ዝብል፣ ኣርሕላ ኢላ ዳር ኣኺራ ዝብል፣ ምስ ክቡር ሓውና ሸኽ ኣቡ ሑሴን ኑር ሑሴን ንነዊሕ ግዜ ብዛዕባ እዚ ዘይተርፍ ጉዕዞ ብኡ ኢና ንዛረብ ዘለና። ሎሚ እውን ንዕኡ ክንቅጽል ኢና። ረቢ ድማ ካብቶም ሰሚዖም ዝጥቀሙ ይግበረና። እምበኣር ክቡር ሓውና ኣቡ ሑሴን፣ ሕጂ እውን ደጊምካ እንቋዕ ደሓን መጻኻ፣ እንቋዕ ደሓን ጸናሕካ። ረብል ዓለሚን ንዕድሜናን ዕድሜኻን ኣንዊሑ ድማ ኣብዚ ዘራኸበና ነሽኩር ኣላህ ዓዘ ወጀል። ሓያከላህ። ባረከላሁ ፊክ ኣቡ ዓብዱልዓዚዝ፣ ወእንቋዕ ደሓን መጻኻ፣ ንስኻ እውን እንቋዕ ደሓን ጸናሕካ። ክሳብ ሕጂ ኣልሓምዱሊላህ ነመስግኖ ጎይታ ስብሓነሁ ወተዓላ ክሳብ ሕጂ ኣጽኒሕና ምስ ጥዕናና ማለት እዩ። ከምኡ እውን ግዜ ሂቡና፣ ኩሉ ናይ ረቢ ስብሓነሁ ወተዓላ እዩ። ንሕና ዓቕሚ የብልናን፣ ግን ብዓቕሚ ረቢ ቀኒና፣ ብዓቕሚ ረቢ ግዜ ረኺብና፣ ብዓቕሚ ረቢ እውን ክንዛረብ ክኢልና። ኣልሓምዱሊላህ። ነመስግኖ ጎይታ ኣልሓምዱሊላህ። ከምኡ እውን እቶም የሕዋት ኩሎም ነዚ ጉዳይ ዝከታተልዎ ዘለዉ እውን እንቋዕ ደሓን ጸናሕኩም እንዳበልኩ ንረቢ የመስግኖ። ንኩላህና ከኣ ረቢ ስብሓነሁ ወተዓላ ዕምርን ዓፍያን ክበና፣ ኻቲማና ጽቡቕ ከኣ እልምን ማለት እዩ። ናዓም፣ ናዓም። ናዓም፣ ከምዚ ዝበልካዮ፣ ክቡር ሓውና፣ ረቢ ኻቲማ የጸብቐልና። ወዲ ሰብ ኣብዚ ዱንያ እዚ ክጓዓዝ ከሎ በይነ ልኸውፍ ወረጃእ ክኸውን ኣለዎ። ብሓደ ወገን ተስፋ ገብር፣ ብሓደ ወገን ድማ ይፈርሕ። ፍርሒ ገብር ማለት እዩ። ሙምኪን ሕጂ ካብቲ ንስኻ ብዙሕ ኣሎ ተዕለን ኔርካ ዓንተወይ እውን ብዛዕባ 1000 ዝኸውን ኣስኢላ ናይ ኣሕካም ልጀናኢዝ ጥራሕ እዚ ክትርኢ ከለኻ፣ ዑለማእ ነዚ ምስ ቆርኡ እዮም እዛ ሞት እዚኣ ከም ዘላ ኩላ ግዜ ኣብ ፍርሒ ዝነብሩ ዝነበሩ ማለት እዮም። ስለዚ በዚ ኣጋጣሚ ወዲ ሰብ ኩላ ግዜ ድልውን ከምኡ ድማ ፍርሒ ረቢ ክገብር ከም ዘለዎን ኣገዳሲ ይመስለኒ። ሳሕ? ናይ ግድን። ልክዕ። ሕጂ እንታይ ድዩ፣ መጀመርያ ወዲ ሰብ ኣብቲ ሙሉእ ጉዕዞ ናይ ህይወቱ በይነ ልኸውፍ ወረጃ። ረጃ እንታይ እዩ? ኣነ ገብር ኣለኹ እንዴ? ሰግድ ኣለኹ እንዴ? ጸውም ኣለኹ እንዴ? ዑምራ ከይደ እንዴ? ሓጅ ከይደ እንዴ? ሰደቃ ህብ እንዴ? ኢለ ኢሉ ትዕቢት ከይስምዖ። ኣይዋ። ናም። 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 ምክንያቱ ወላ እንተሃብካ እውን እቲ ወፊቕካ ዘሎ ረቢ፣ ንስኻ ኣይኮንካን። ኣላሁ ኣክበር። ረቢ ግዜ ሂቡካ፣ ረቢ ማል ሂቡካ፣ ረቢ ጥዕና ሂቡካ፣ ረቢ ስብሓነ ወተዓላ ኩሉ ሂቡካ። ናም። ስለዚ እስኻ ብዙሕ ነቲ ጉዳይ ገይረ ኢልካሲ ክትዕቢ የብልካን። ናም። ሓታ ረሱል ሰላም ንሰሓባ እንታይ ኢሎሞም? ያኒ ኣነ እኮ ብናተይ ዓመል ብጀና ይኣቱን እየ። ኣላህ። እንታይ ደኣ ብራሕማ ናይ ረቢ እየ ድኣቱ ኢሎሞም። ኣላሁ ሓታ እንተ ኣክበር። ሓታ ኣና። ኣላሁ ኣክበር። ናም። هذا النبي صلى الله عليه وسلم. هذا النبي صلى الله عليه وسلم. ኣላሁ ኣክበር። هذا النبي صلى الله عليه وسلم. ኣላሁ ኣክበር። إمام الأنبياء نعم. والمرسلين. نعم. وأحب إلى الله سبحانه وتعالى. ኣላሁ ኣክበር። فلذلك እዚ እቲ ጉዕዞ ናህና ክኸውን ዘለዎ እንታይ እዩ? ወዲ ሰብ ኩሉ ግዜ ሃል ተቐቢልለይ ድዩ ረቢ ስብሓነ ወተዓላ? ኣይተቐብልለይን ድዩ ኢሉ ኩሉ ግዜ ክህልዎ ኣለዎ ፍርሒ። ሰሒሕ። ከምኡ ኸዓ ረጃ። ኣነ ገይረ እንደ እሞ እንታይ ካባይ ንላዕሊ ከማን ዝገበረ የለን ዝበሃል ኩሉ ግዜ ብሓንኮሎ ሰርጽ የብሉን። ያ ኣላህ። ናዓም፣ ኩሉ ግዜ ማለት እየ። ናዓም። እቲ ኾፍ ከዓ እንታይ እዩ? ኩሉ ግዜ ክፈርሕ ዘለዎ እንታይ እዩ? እቲ ሞት ዝመፀሉ መዓልቲ ፍሉጥ ኣይኮነን። ኣይዋ። ከመይ ተልና ሕጂ ሓንቲ ምሳሌ ክንምፅእ፣ ወዲ ሰብ ኣብ ሓደ ገዛ ክራይ እንድሕር ዝቕመጥ ኮይኑ ከይደቀሰ እዩ ዝሓድር። መዓዝ ኮን ይወፃኒ? ክራይ ገዛ ድኾን ወስኸሉ ይኸውን? ናዓም። ምክንያቱ እዛ ገዛ እዚኣ ናትካ ሙልክ ኣይኮነትን። ሰሒሕ። ዝዓበየ ድማ ዱንያ ማለት እዩ። ኣላሁ። ሕጂ ክልተ ገዛ ክራይ እዩ ዘለና። ናዓም። ሓደ ገዛ ክራይ ንእሽተይ ንቕመጠሉ። ኣይዋ። ብዓብዩ ድማ እቲ ገዛ ክራይ ዝዓቢ። ኣላህ። ኣዱንያ ማለት እዩ። ናዓም። ስለዚ ከምቲ ዋና ገዛ ዝመልኮ እቲ ገዛ፣ እታ ሩሕካ ድማ ረቢ እዩ ዝመልካ ስብሓነ ወተዓላ። ስለዚ ረቢ ስብሓነ ወተዓላ ስለ ዝመልካ፣ እተን ፍልልየን እንታይ እየን? ሙምክን እቲ ዋና ገዛ ኢንዛር በካ። መጠንቀቕታ መጠንቀቕታ በካ። ዕለት ክንድዚ ዕለት ከምዚ ክንድዚ ክወፅኣካ ይብለካ፣ ወይ ዕለት ክንድዚ ክወስኸልካ ይብለካ። ኣይዋ፣ ተማም? ኣይዋ። ላኪን ኣላህ ስብሓነ ወተዓላ ኣቐዲሙ ኢንዛር ሂቡካ እዩ። ኣቐዲሙ ነጊሩካ እዩ። ኣይዋ። በቕታ ትመጽእ። ኣይዋ። ኣቐዲሙ ተነጊርካ ኢኻ። ናዓም። ቅድሚ 1400 ዓመት ኣኽባር ኣብ ቁርኣን ኣሎ። ኣላሁ ኣክበር። ወዲ ሰብ ንምንታይ መፅዩ? እንታይ ክገብር መፅዩ? ናዓም። ናበይ ኢኸ መጨረሽኡ? ናዓም። ከም ዘይነብር ንዘለኣለም፣ ከምኡ ሓታ ረሱል ሰለም ከም ዘይነበሩ ንዘለኣለም ኣይዋ። ነጊሩና እዩ ኣላህ ስብሓነ ወተዓላ። ኣላሁ ኣክበር። ናዓም። إنك لكل أمة نعم، أجل. إذا جاء أجلهم لا يستقدمون ساعة ولا يستأخرون. إنك ميت وإنهم ميتون. سبحان ሱብሓነላህ። ሓታ ንዕኦም ኮይሎም ነቢ ሰለም። ኣላሁ ኣክበር። ስለዚ እዚ ካብ ኮነ ኩሉ ግዜ ወዲ ሰብ እንታይ እዩ? ፍርሒ ክህልዎ ኣለዎ። ናም። እንታይ እዩ እቲ ፍርሒ? መዓስ ኮነ ከይዱ ይኸውን? ኣይዋ። እንተ ኸይደ ኸ ኣብቲ ረቢ ስብሓነ ወተዓላ ዝደልዮ መንገዲ፣ ቁኑዕ መንገዲ እየ ጸኒሐ ናም። ኢሉ ኸዓ ምስ ነብሱ ኩሉ ግዜ ሕሳብ ክገብር ኣለዎ። ሰሒሕ። ከምቲ ዝበልናዮ ሓዲስ ናይ ሰይድና ዑመር፣ ናም። ኩን ፊ ዱንያ ናም። ከኣነከ ገሪብ ኣው ዓብር ዓብረ ሰቢል። ኣላሁ ኣክበር። ዳሕራይ ባዕሎም መሊኦምላ። ናም። ፈኢዛ ኣስባሕታ ፈላ ተንተዝር ልመሳ። ፈኢዛ ኣምሰይታ ፈላ ተንተዝር ሰባሕ። ሎሚ ደቂስካ ኣለኻ፣ ናም። ንጎ ተሲእካ፣ በቲ ዓቕሚ ናይ ረቢ፣ በቲ ክእለት ናይ ረቢ፣ ንስኻ ስለ ዘይትመልካታ ሩሕ፣ ሓታ እንታይ ትብል? ኣልሓምዱሊላህ ኣለዚ ኣሕያና ባዕድ ማ ኣማተና። ኣላህ። ስለዚ ኣብዚ እንታይ ንርዳእ ማለት እዩ? ክልተ ሞት ከም ዘሎ ማለት እዩ። ናም። ሓደ ንእሽተይ ሞት ኣሎ፣ ሓደ ዓብዪ ሞት ኣሎ። ናም። እቲ ንእሽተይ ሞት እንታይ እዩ? ድቃስ ኢሎሞ። ድቃስ። ሓታ እታ ድቃስ ከማኒ የምክን እንተ መዓልቲ ኣኺላ ረቢ ስብሓነ ወተዓላ ብኣኸሉ እታ ሩሕ ይትርፋ። ያ ኣላህ። እቲ ከምቲ ኩሉ ግዜ ንዛረቦ ደቂ ሰብ ከሎ ዝኾኑ ሰባት ኣለዉ። ኣላህ። እታ መዓልቲ ስለ ዝኣኸለት ረቢ ስብሓነ ወተዓላ እታ ሩሕ ኣትሪፍዋ፣ ይትምለስ ይንኽኢልዋ ማለት እዩ። ስለዚ ነዚ ጉዳይ እዚ ሒዝካ ክትጓዓዝ ዘለኻ። ሰሒሕ። እዚ እቲ ገዛ ክራይ ማለት ዓቢ ገዛ ክራይ እዚ እዩ። ናም። ኣብ ዝኾነ ሰዓት መልከል ሞት ክመጽእ እዩ። ናም። ኢንዛር ኣይበካን እዩ፣ መጠንቀቂ ይበካን እዩ። ናም። መጽእ ኣለኹ ይብለካን እዩ። ናም። ዳሕራይ ከማን ህዚ እዚ ኣክበር ኒዕማ እዩ። ኣይዋ። ኣላህ ስብሓነ ወተዓላ ዘይትፍለጥ ዝገብራ። ያ ኣላህ። ምኽንያቱ ትፍለጥ ነይራ፣ ከይሞትና ሞትና ነይርና ብፍርሒ። ከይሞትና ብፍርሒ ሞትና ነይርና። ያ ኣላህ። ዓመት ተሪፉ ኣሎ፣ ወርሒ ተሪፉ ኣሎ፣ ሰሙን ተሪፉ ኣሎ፣ ክልተ ቀን ተሪፉ ኣሎ፣ ሓደ መዓልቲ ተሪፉ ኣሎ ክንብል ሸቕላ። ስራሕና ይምሰራሕና፣ ወላ ደቅና ይምርኣና፣ ናም። ወላ እዚ መታዕ ናይ ኣዱንያ ከማን ኣይዋ። ኣይምትመታዕና ነይርና። ያ ኣላህ። ብሸቕላ ጥራይ። ናም። ላኪን ኣላህ ስብሓነ ወተዓላ እንታይ ገይርዋ? ሕብእቲ ገይርዋ። ብጀክኡ ዝፈልጥ የለን ኣበደን። ወላ መሊክ ሙቀረብ። ኣላህ። ብጀካ እታ መዓልቲ ምስ ኣኸለት ናም። ንፉላን ውሰዶ፣ ኣኺላ እያ መዓልቲ። ተላኢኹ መጽእ። ሱብሓነላህ። ተዘይኮነ ካልእ ዝፈልጥ የለን። ሱብሓነላህ። ስለዚ ኣልሓምዱሊላህ እዚ ንባዕሉ ሓደ ኒዕማ እዩ። ኒዕማ። ምኽንያቱ፣ ወዲ ሰብ ኩሉ ግዜ እንታይ ብተስፋ ይነብር። ሰሒሕ። ኣለኹ እንዳበለ ሰሒሕ። ብተስፋ ኣለኹ ይነብር። ይብል። ናም። ላኪን ሕጂ ብተስፋ ክንነብር ከሎ እንታይ እዩ? መንገዲ ክጋገ የብሉን። ኣይዋ። እዚኣ እታ ቀንዲ ዘላ። እታ ቀንዲ እዚኣ እያ። ናም። ንኩሉ ግዜ እንታይ እዩ? መንገዲ ክጋገ የብሉን። ምኽንያቱ ነባሪ ከም ዘይኮነ ፈልጥ ኣለዎ። ሰሒሕ። ስለዚ ኩሉ ግዜ እንታይ እዩ? መንገድኻ ምሕያሽ። ናም። ከምቲ ቀዳይ ዝበልና እዩ፣ الإنسان يموت وهو مقبل إلى الله سبحانه وتعالى. ኣይዋ። يحاول يكون إيش؟ ኩሉ ግዜ እንታይ ይፍትን? ኣብ መገዲ ክጸንሕ ይፍትን። ኣሃ። الكمال لله سبحانه وتعالى. ኣላሁ ኣክበር። ካምል ሰብ የለን። ናም። ሰብ ኢኻ። ናም። መጸውዒኻ ከማን እንታይ ሰብ እዩ። ናም። ስለዚ ካብቲ ሓደ ባህርያት ናይ ሰብ እንታይ እዩ? ምርሳዕ ኣሎ። ኢንሳን ካብ ምርሳዕ። ኣይዋ። ቅፍላ ኣሎ። ሰሒሕ። ብዙሕ ነገር ኣሎ ብህይወትና። ናም። ግን እንታይ እዩ? እዚ ክኸውን እንከሎ እስኻ እውን ኩሉ ግዜ ኣብ ተውባ፣ ኣብ ሰሒሕ። እስትግፋር ናም። እንተሊኻ ኣብ ኸይር ኣለኻ ማለት እዩ። ናም። እንተዘይኮነ ግን፣ ኣነ ንእሽተይ እየ ዘለኹ፣ ጥዕናይ ከዓ ማሻኣላህ ሙሉእ እዩ ዘሎ፣ ናም። ሕማም የብለይን፣ ናም። በይነ እያ ክትመጽእ እዛ ሞት። ያ ኣላህ። ወደ ገለገለ ሳይብልካ በይነ ድያ ክትኣቱ። ያ ኣላህ። ኣዎ። እንድሕር ከምዚ ዓይነት ስነ ሓሳብ ኣለካ ኮይኑ ግን ኣብ ኸጠር ኣለኻ ማለት እዩ። ሰሒሕ። ስለዚ ኩሉ ግዜ እንታይ እዩ? ኣብ ተጠንቀቅ ክጸንሕ ኣለካ። ኣይዋ። ከምዚ ጀሽ እንተ ደኣ ውግእ ኣሎ ኮይኑ ኣብ ሓደ ዓዲ፣ ናም። እቲ ወታደር ኣብ ምንታይ ይጸንሕ? ተጠንቀቕ። ሙሉእ ወታደር ኣብ ተጠንቀቅ ይጸንሕ። ናም። ስለዚ ኩሉ ግዜ ንሕና ከዓ እዛ ሩሕ እዚኣ ኩሉ ግዜ ንሕልዋ ኣለና። ናም። ኣብ ተጠንቀቅ ክንጸንሕ ኣለና። ኣይዋ። የምክን ደቂሰ ከለኹ ክኸይድ፣ ኣብ ስራሕ ከለኹ፣ ምስ ደቂ ኮፍ ኢለ ከለኹ፣ እንዳዕለልኩ ምስ ኣዕሩኽተይ፣ እንዳ ሻሂ ከለኹ፣ ኣብ ዝኾነ ቦታ ኮታ፣ ሱብሓነላህ። ዘለኻዮ ቦታ። ነዚ እዩ ድማ እቲ ወስያ ክትገብሩ ኣይዋ። ዝበሃል ዘሎ። ስለዚ ረሱል ሰላም እንታይ ኢሎምና? ኩሉ ግዜ ወስያኹም ናም። ኣብ ትሕቲ ራእስኩም ግበርዋ ኢሎም። ኣይዋ። ሊኣነሁ ብድሕሪኡ ብዙሕ ጸገም ክርከብ እዩ። ሱብሓነላህ። እንተ ደኣ ወስያ ዘይገደፍካ፣ ምናልባት ዕዳ ነብረካ። ናም። ኣለቂሕካ ትነብር፣ ተለቂሕካ ትነብር፣ ናም። ገለገለ ጉዳይ ክነብር ይኽእል እዩ ህይወትካ። ሰሒሕ። ስለዚ ሃንደበት ስለ ዝመጽእ ጽባሕ ንግሆ ኣየዳልወካን እዩ፣ ዕድል ኣይበካን እዩ። ኣይዋ። ዕድል ስለ ዘይበካ እታ ወስያኻ ኣብዛ ትርኣስ ጌርካያ ትድቅስ። ሱብሓነላህ። ስለዚ ነቲ ስድራ ቤት ክንደይ ነገር ተቃልለሉ። ተቃልለኻ ማለት እዩ። ፍዕለን። ምክንያቱ እዚ ኩሉ ንሪኦ ዘለና ጸገማት ዝርከብ ዘሎ ፍቆዶ ቤት ፍርዲ ናም። እንታይ እዩ ጸገም? እንታይ እዩ ጸገም? ናም። ንሱ እዩ ጸገም። ዝኾነ ሰብ ወሲኡ ኣብ ትርኣሱ ገይሩ ዝድቅስ ነይሩ፣ ናም። ጸገም ኩሉ ይክእልን እዩ። ሰሒሕ። ምክንያቱ ዕዳ ክህልወካ ክእል፣ ኣለቂሕካ ትኸውን ትኽእል፣ ካልእ ክህልወካ ክእል፣ ናይ ግድን ስድራ ቤትካ ክፈልጥዎ ኣለዎም፣ ናም። ደቅኻ ክፈልጥዎ ኣለዎም፣ ሰበይትኻ ትፈልጦ ኣለዋ። ሰሒሕ፣ ሰሒሕ። ሕጂ ግን እቲ ሰብ ወስያ ክጽሕፍ እንተ ደኣ ኮይኑ፣ ኣወለን ድመውት እዩ ድመስሎ። ኣብ ሽርብ ኣለኻ፣ እንታይ ደኣ ትሻቐል ኣለኻ? ከምኡ እዩ ዝብሎ እቲ ሰብ። እዎ፣ እንታይ እዩ ዝብለካ? እንታይ ሰሚዕካ ኢኻ ኸበር? እንታይ ኢኻ ተዋቢኽካለይ? ኣይዋ። ገለ ሰሚዕካ ዲኻ ይብለካ። ሱብሓነላህ። ክሳብ ከምኡ እዩ ዝራቐቕ እቲ ሰብ። ሱብሓነላህ። እቲ ናይ ረሱል ሰላም ወስያ፣ ሊኣነሁ እቲ ጉዳይ እንታይ እዩ ክፈልጦ ዘለዎ ሰብ፣ ኩሉ ግዜ ኣብ ቀብሪ ንዛረቦ እዩ። ረሱል ሰለም ወስያ ናትካ ኣብ ትርኣስካ ግበር ክብላ ከለዉ እንታይ እዩ? ምኽንያቱ ጽባሕ ንግሆ ሕቶ ዝበሃል ኣሎ። ናይ ሰብ ገንዘብ ዝወሰድካዮ ክህሉ ይኽእል እዩ። ኣይዋ። ኣብ ግዜ ረሱል ሰለላሁ ዐለይሂ ወሰለም ሓደ ሰሓቢ መይቱ ቅድሚ ሰላት ምስጋዶም ሰላት ጀናዛ ነቶም ሰሓባ ሓቲቶሞም። ትፈልጥዎ ዲኹም? ንፈልጦ ኢና። እንታይ ኣለዎ ገለ ካብ ሰብ ዝወሰዶ? ዴን። እዎ ንፈልጥ ዴን ኣሎ፣ ዕዳ ኣሎ ኣይዋ። ካብ ፍላን ዝወሰዶ። ስለዚ ናይ ዕዳ ጉዳይ ከቢድ ነገር እዩ። ኣነ ኣይሰግደሉን ኢሎም። ኣላህ። ያኺ ተኸየል። ስብሓን እስኪ ኣላህ። ቁሩብ ነቲ ጉዳይ ዕሙቕ ኢልና ንርኣዮ። ናም። ረሱል ሰለላሁ ዐለይሂ ወሰለም ኣይሰግደሉን እየ ክብሉ ከለዉ ያ ኣላህ። እንታይ ማለት እዩ? ናም። እቲ ጉዳይ ከቢድ እዩ ማለት እዩ። ከቢድ እዩ። ከም ቀሊል ኣይንርኣዮ ማለት እዩ። ናም። ኣይሰግደሉን እየ። ላኪን ካብቶም ሰሓባ ሓደ ኣነ እቲ ዕዳ ክኸፍላ እየ ምስ በለ ኣይዋ። ዝተወከሰ ናም። ሰጊዶምሉ ማለት እዩ። ኣላሁ ኣክበር። ከምኡ ቅድሚ ሕጂ ዘኪርና ነርና። ሸሂድ ናም። 70 ካብ ቤተሰቡ የሽፋዕ። የሽፋዕ። ናም። ላኪን ዕዳ ይምሓርን እዩ። ዕዱ ይምሓርን እዩ። ዓጂብ። ኣይዋ። ዓጂብ። ሕጂ ነዚ እቲ ወስያ ንምንታይ እዩ? ኩሉ ነገር ኣፅሪኻ ትኸይድ፣ ኣፅፊፍካ ትኸይድ። ናም። ኩሉ ነገር ድማ ንዓኻ ድማ ፀፊፉ ክፀንሓካ። ያ ሰላም፣ ያ ሰላም። ፍዕለን። ናም። ፍዕለን። ስለዚ ሞይትካ ማለት ኣይኮነን። ኣይዋ። ወስያ ፅሒፍካስ ሞይትካ ማለት ኣይኮነን። እዋ። በል ክሕደስ ኣለዎ እምበሪ። ኣይዋ። ምክንያቱ ኣብ መዓልታዊ ናብራኻ ክቕየር ይኽእል እዩ። ሰሒሕ። ሎም መዓንቲ ንፍላን ሂብካ ነርካ፣ ገንዘብካ ሂብካ ክኸውን ይኽእል እዩ። ናም። ፅባሕ ትቕይራ። ኣይዋ። ድሕሪ ሰሙን መፂኡ በዓል ገንዘብ በካ፣ ድሕሪ ሰሙን ዕዳኻ ትኸፍል። ናም። ስለዚ ኩሉ ግዜ እቲ ወስያ ሓንሳብ ምፅሓፍ ኣይኮነን፣ ተተሪስካ ትድቅስ። ኣይዋ። እንታይ ደኣ? ክቀያየር እዩ። ካብ ግዜ ናብ ግዜ ክቀያየር እዩ። ናም። ምስ ናይ ናብራኻ ናትካ ክቀያየር እዩ። ሂብካ ትኸውን፣ ሂብካ ወሲድካ ትኸውን። ወሲድካ ትኸውን፣ ሂብካ ናም። ትኸውን፣ ነበረ ፍርቁ ከፊልካዮ ትኸውን፣ ርብዑ ከፊልካዮ ትኸውን፣ ናም። ኩሉ ከፊልካዮ ትኸውን፣ ናም። ኩሉ ሂቦምኻ ኾኑ፣ ፍርቁ ሂቦምኻ ኾኑ። ምክንያቱ ብኡ ክንደይ ፀገም እዩ ዝርከብ ንፈልጦ። ብዛ ዓዲ ብዙሕ ፀገማት ተረኺቡ። ፍዕለን። ኣነ ሸርካ ነይረ እንደ ምስኡ፣ ከምዚ ነይረ እንደ ምስኡ፣ እሞ ንሕና ንፈልጦ ነገር የብልናን። ናም። ኣሕዋትና ብዙሓት እዮም ኣብዚ ዓዲ ብዙሕ ተበዲሎም ማለት እየ። ኣይዋ። ብዙሓት ዝበደሉ፣ ኣይዋ። ብዙሓት ከዓ ተበደሉ ኣለዉ። ኣይዋ። እሞ ንሕና ንፈልጦ ነገር የለን። ምክንያቱ ጭብጢ የለን፣ ሩት ኣይዋ። ዝተፃሕፈ ነገር የለን። ናም። ከመይ ገይረ እሞ ኣነ ሕጂ ሓደ ሰብ መፂኡ ሲ፣ ናም። ኣቦኹም ኣለቂሐዮ ነይረ ክብለኒ ከሎ ሲ ከመይ ገይረ እሞ ክኣምን ኣነ? ኣስለን ኣይ ዴን ወኢዛ ተዳየንቱም ቢደይን ክኽተብ እዩ ደሎ። ክፀሓፍ ኣለዎ። ክፀሓፍ እዩ ዘለዎ። ናይ ግድን። በስ እንድሕሪ ንፀሓፍ እንዶ እንድሕሪ ኢልካ ኣይትኣምነኒ እንዲኻ እዩ ድብለካ። እዚ ሕጂ ቀፍላ እዩ። እዚ ኸዓ ዓቢ ፀገም እዩ። እዎ፣ ቀፍላ እዩ እምበሪ ክትፀሓፍ ከላ ያዕኒ ተትዘከር ሞት ኣሎ፣ ሕየት ኣሎ። ስለዚ እታ ወስያና ንፀሓፋ ከም ማለት እዩ። ተዳሊኻ ኣለኻ ማለት እኮ እዩ። ኣይዋ። እሳ እኮ እያ እታ ጉዳይ። ከምዚ ሓደ ቀነ ኣብ እንዳ ሸኽ እብራሂም ባረከላሁ ፊ ኣቡ መሓመድ ብዛዕባ ናይ ወስያ ዛረብ ነይሩ። ድሕራይ ምስ ወዳእና መጅልስ ኣብ ደገ ምስ ወፃእና ሓደ ሰብ መፂኡ፣ ኣንታ ሸኽ እብራሂም፣ ሎሚ ዓንሳ ኢኻ ናይ ኩላ ናይ ወስያ ጥራይ ጌርካያ፣ እንታይ ጉድካ፣ እንታይ ፀገምካ ኢሉ ሓቲትዎ። ኣይዋ። ዋ። እሞ ንስኻ ሕጂ ደኣ ወስያ ገለ ኣይፀሓፍካን ዲኻ፣ ስርዓትካ ገለ ይገበርካን ዲኻ? ሽዑ እቲ ግዜ ትፍግር ትኾንካ ሓርበል ኸሊጅ፣ እዚ ናይ በዓል ዒራቅ ናይ ኩዌት ውግእ ግዜ ሽዑ እዩ እቲ ግዜ። እንታ እታ ቅድሚ ኸደ ኣዋርሕ እኳ እዛ ተወንጫፊት ገለን ኣብዛ ዓዲ ክትብፅበፅ ከላ እዛ ዓዲ ሽዑ እኳ ፅሒፍና ነርና። ሕጂ ግን ሰላም ኮይኑ እዩ ዓዲ። ኣላህ። ቀሲንና ኢና። ሕጂ ሰብ እንታይ ይርድኦ ኣሎ ማለት እዩ? ኣይዋ። እቲ ሞት ውግእ ክመፅእ ኣለዎ፣ ሕማም ክመፅእ ኣለዎ። ከምኡ እዩ ሕጂ ትርድኦ። ወላ ኣብቲ ተረድኦ ከማን ሰብ ነናቱ እዩ ዘለዎ። ኣይዋ። ዝገሊኡ ሰብ ኣሎ ሕጂ ቁሩብ እንድሕር ሸቕ ኣቢላቶ፣ እታ፣ ዋ፣ ጉያ ኢሉ ኣብ ዶክተር እዩ ዝኸይድ። እዋ። ከምዚኣ እንዳ ናይ ኩስቶ ደሞ እዋ፣ እዝክር። እዋ። ኣንታ እዚኣ ኢላ እኳ ጀሚርሃኒ ኢሉ፣ በዚኣ እኳ ጀሚራቶ። ከም ቀሊል ክትርእያ የብልካን። እዚኣ ዳሕራይ ሞታ ተምፅእ። ስብሓንላህ። ሕጂ እቲ ንሕና ንዛረቦ ዘለና ኩሉ ንፍርሓት ዘይኮነሲ፣ እቲ ሰብ ተዳልዩ ክፀንሕ እሞ ኣብ ፅቡቕ ኩነታት ክኸይድ ምእንቲ። ሰሒሕ። ኣብቲ ረቢ ስብሓን ወተዓላ ዝፈትዎ ኩነታት ክፀንሕ ምእንቲ። ናም፣ ናም። ከምቲ ዓንቱ ዝበልናዮ ኣልከማል ሊላህ ስብሓን ወተዓላ። ናም። ካምል ሰብ የለን። ናም። ኩላህና ጎደሎ ኢና። ናም። ካምል ሰብ የለን። ሰሒሕ። ዳሕራይ ብዛዕባ ሞት ምዝራብ ከምቲ ኣብ መእተዊ ዝበልናዮ፣ ቅድሚ ማሻኣላህ ሰሙናት ኮይኑ ኣሎ ሕጂ። እዛ ሞት እዚኣ ስኒ ኩሉ እኮ እዩ ዝኣምነላ ጉዳይ እንድያ። ሕጂ ብዛዕባ ሞት እንድሕር ዛሪብካስ ተፈራርሖ ኣለኻ ማለት ኣይኮነን። እንታይ ደኣኒ ተዳለው ኢኻ ትብሎ ዘለኻ። وهذا من السنة والنبي صلى الله عليه وسلم أكثروا من ذكر هادم اللذات ሃዲሙ ለዛት ኢሎም። ስለዚ ሲ እታ ምዝኽኻር ሲ ንሳ እምበሪ ዓባይ ኒዕማኣ። ንሳ ዝበለጸት እምበሪ። ናም። ምኽንያቱ ኩሉ ግዜ ኣብ ትጠንቀቕ ኣሎ ማለት እኮ እዩ። ሰሒሕ። ሞት ዝክር ተኾይኑ፣ ናም። حتى كنت منعتكم عن زيارة القبور. عن زيارة القبور. فألا فزوروها فإنها تذكركم الآخرة. الآخرة. الله أكبر. ከልኪለኩም ነይረን፣ ብሓደ ሓደ ምኽንያት ከልኪሎሞም ነይሮም ሰሓባ ረዲየላሁ ዐንሁም። ኣይዋ። ላኪን መጨረሻ ኢሎሞም፣ ምእንቲ ክመሃሩ፣ ናም። ምእንቲ ክጥንቀቑ ከልኪለኩም ነይረ እየ። ሕጂ ግን፣ ኪዱ። ኪዱ ኢኹም። ምኽንያቱ ኣኺራ። ብዛዕባ ኣኺራ ናም። ተዘክረኩም እያ። ሰሒሕ። ናም፣ ሰሒሕ። ኩሉ ማ ትኸይድ ቀብሪ፣ ኩሉ ማ እዚኦም ትሪኦም ዘለኻ። ወላሂ ትማሊ ምሸት ኣጋጣሚ በቲ ቦታ ነይረ፣ በዚ ቀብሪ ሓማም ተዓፀወ። ናም። ዳርጋ ቀብሪ ስለ ዘየለ ሕጂ ብዙሕ ኣይንዛወር ኢና። ናም። ኣጋጣሚ መኪና ትዕረ ነይራሃኒ፣ ብኡ ሓልፍ ነይረ። ሕጂ ማኪና ሳብ ዘዕርይዋ ሲ እዚ ቀብሪ ዝቐበርናዮም ሃሰስ ክብል ኢለ ከይደ። ያ ኣላህ። ወላሂ ትማሊ በቲ መስኮት ኮይነ ርኢ ነይረ። ያ ኣኺ ወላሂ ኩሎም ዘኪሮምኒ ዝቐበርናዮም። ኩሎም ካብ 12 ዓመት ጀሚርና ዝቐበርናዮም ካብ መጀመርያ ሳዕ መጨረሻ ኩሎም ዘኪሮምኒ። እዞም ሰባት እዚኣቶም ቀቢርናዮም ኣበይ ናይ ኩነታት ኣለዉ? ሃል እቲ ቀብሪ ዘለዎ ሮደ ምን ሪያድ ጀና እዩ ወላ ሑፈር እዩ ኢለ ምስ ነብሰይ ይዛረብ ነይረ። ዳዕረካ ነዛ ነብሰይ ከዓ ሓኺኸያ። ንስኺ እንታይ ጌርካ? ዕብዮ እንታይ ጌርካ? እሶም ካብ ዝሞቱ ድሕሪኦም ተቐይርካ ዶ? ኣዕማልካ ተቐይሩ ዶ? ጠባይካ ተቐይሩ ዶ? ባህርያትካ ተቐይሩ ዶ? ልብኻ ተቐይሩ ዶ? ምክንያቱ እዚ ዓብዪ ትምህርቲ እዩ ንዓና። ኩሉ ግዜ ኩሉ ንምንታይ እቲ ቀብሪ ምዝካር ዝብል ዘሎ? ምክንያቱ ሓደ መዓልቲ እውን ንስኻ ኣብዛ ጉድጓድ እዚኣ ክትኣቱ ኢኻ። ማንም ሰብ ኩሉ ክኣትዋ እዩ። ንኣሽ ዕበይ ክኣትዋ እዩ እዛ ጉድጓድ እዚኣ። ኩላህና ንሪኣ ኣለና እታ ጉድጓድ። ዘይረኣያው ቅድሚ ሕጂ ኣሎ ይኸውን። ሊኣነሁ መሰረቱ ወዲ ሰብ ካብኣ ተኸሊቁ ተፈጢሩ ናብኣ ኸ ይክምለስ። ናም። ሚንሃ خلقناكم ወፊሃ ኑዒድኩም ወሚንሃ ኑኽርጅኩም تارة أخرى። ኣላህ። ዳሕራይ ከ ካብኣ ድማ እንደገና ከኣ ሩሕ ክትምለስ እዩ፣ ክትሕተት ኢኻ ድማ። ኣብ ቅድሚ ረቢ ስብሓን ተዓላ ዝኸለቕካ ጎይታ፣ ዝኸለቕና ጎይታ፣ ኩላህና ጠው ክንብል ኢና። ኩላህና ብዘይ ትርጁማን፣ ብዘይ ትርጁማን፣ ብዘይ ትርጁማን ብቋንቋኻ ክትሕተት ኢኻ። ኩላ ዝገበርካያ ኣብ ኣዱንያ። ስለዚ ነዚ ንወዲ ከምዚ ንምድላው ማለት እዩ። እቲ ሞትን ቀብርን ዘክር ኩሉ ግዜ ዙሮ ኺድ ኢኻ 10 ግዜ። ምስቲ ጥራይ ንምዝካር ዘይኮነ ከማነይ፣ ዓብዪ ኣጅሪ እዩ ዘለዎ። ክልተ ነገር ኢኻ ትኸስብ። ቀዳማይ ኣጅሪ ኣለካ። ካልኣይ ነገር ከኣ እታ ነብሲ ከኣ እንታይ ትኸውን? ትቐጻዕ እታ ነብሲ። ትቐጻዕ ትፈልጥ። እንድሕር ሓፍሓፍ ትብል ኣላ ኮይና፣ ገለገለ ስምዓ ኣሎ ኮይኑ ብውሽጢ ትእድባ። ሕጂ ሓደ ሓደ ግዜ ኣሕዋትና ኣለዉ ንፈልጦም። መብዛሕትኡ ግዜ እንታይ ይገብሩ? ይመጹ፣ ዝተወሰነ ደቃይቕ ኣብታ ቀብሪ ኣትዮም ይድቅሱ። ይፍትንዋ እታ ነብሶም። ሕጂ እንታይ ኢኻ ኮንካ ከምኡ ጌርካ ንስኻ ትህንጥየላ እዛ ሞት? እንታይ ኣሎ ድዩ? ይብሉኻ ገሊኦም። ዋ፣ እንታይ ከ ደየለ? ኩሉ ኣሎ። ሕቶ ኣሎ፣ ዓዛብ ኣሎ፣ ብዙሕ ነገር ኣሎ። ስለዚ ከምኡ ዝብል ዘሎ ሰብ ኣይዳለወን ማለት እዩ። ከምኡ ክብለካ እንታይ ማለት እዩ? ገና ኣለኹ እዩ። እንታይ ታዊኽካ ኣላ ኢኻ? ታዊኸ መዓስ ኮይነ? ከይድ ከማን ይፈልጥ እንዴ? ግን ስታ ነብሲ ቁሩብ እንታይ ክትከውን? ክትቅጻዕ ምእንቲ። ተረድኣ። ውዒልካ ሓዲርኪ ሕጂ ኣብ ደቢ ዓራት ትድቅሲ ኣለኺ። ኣብ ስሊፓይ ትድቅሲ ኣለኺ። ጽባሕ ንግሆ እዚኣ ትድቅሲ ኢኺ። እዚኣ እያ ቦታኺ። እዚኣ ኣይትተርፍን እያ። ትኸውን ስራሕ ማለት እያ። እዚኣ ኣይትተርፍን እያ። እንተልካያ እታ ነብስኻ እንታይ ትኸውን? ትፈርሕ። ትዳሎ። ተጠንቅቐካ። እንተዘይኮነ ግን ሕሻላ ርኢኻያ ናብ ምንታይ እያ ትወስደካ? ናብ ገደል እያ ትወስደካ። ናብ ገደል፣ መጨረሻ ገደል እንድዩ፣ ገደል እኮ እዩ። መጨረሻ እኮ ገደል እዩ። ሊኣኑ እታ መንገዲ ሓንቲ እያ። ሓንቲ እያ እታ ወይ እታ መንገዲ። ሙስተቂም እያ ወይ ድማ መዕወጅ እዩ። ወይ መዕወጅ እዩ። የማን ተኸድካ ኣብ ኸይር ኣለኻ ማለት እዩ። ጸጋም ተኸድካ ኸ ኣብ ሸር ኣለኻ ማለት እዩ። ኣብ ሕማቕ ኣለኻ ማለት እዩ። ስለዚ እታ ነብሲ ኩሉ ግዜ እንድሕር ክትቀጽዓ ጀሚርካ፣ ትሓታ ጀሚርካ፣ እታ ነብስኻ ኦ ዝሎ ድዩ? ጽባሕ ንግሆ መቕጻዕቲ እምበኣር ኣሎ እዩ። ጽባሕ ንግሆ እምበኣር ሕቶ ኣሎ እዩ። ጽባሕ ንግሆ እምበኣር ከም ዝሎ እዩ ኢላኻ እታ ነብስኻ ትቐጻዕ ትኽእል እያ ማለት እዩ። ولذلك النبي صلى الله عليه وسلم ኩላ ግዜ ሰላት ምስ ሰገድና፣ ከምቲ ኣብ ሰሒሕ ሙስሊም ዘሎ ማለት እዩ፣ تعوذوا من الأربع ኢሎም፣ من فتنة المحيا والممات ومن فتنة المسيح الدجال ومن عذاب القبر። እዚ ኩሉ እዚ ሕጂ እንታይ እዩ ዘረድኣና? فتنة المحيا والممات። እዛ ህይወት እዚኣ ፈተኒኣ፣ ሞት ድማ ፈተኒ እዩ። ሕጂ ንሕና ናይ ኣዱንያ ብዙሕ ግዜ ተዘሪቡ እዩ። ላኪን እዛ ናይ ኣኼራ ደዘክረና ስኢና። ነዚኣ ኢና ድማ ኣቡ ሕሴን ኣብዚ ኣለና፣ እስከ ቁሩብ ተዘከረና። ወላሂ ኣቡ ሕሴን፣ እዚ ከምዚ ጌርካ ከተዘክረና ከለኻ ሓቂቀተን ሰብ ኣብ ዓቢ፣ ኣብ ዓሚቕ ድቃስ እዩ ዘሎ። ከምቲ ሰይድና ዓሊ ዝበልዎ፣ الناس نيام إذا ماتوا استيقظوا። انتبهوا። انتبهوا፣ استيقظوا። ሕጂ እስቲቃዝ መዓስ እዩ ድመጽእ ዘሎ? ሞት። ሕጂ ሱብሓነላህ፣ ቅድሚ ክንደይ መዓልቲ ሸባብ ቀቢርና ማለት እዩ። ወዲ 27 ዓመት ወዲ ዓርከይ እዩ። ፈልጦ ተቢረ ባዕለይ ዝዕበኹ ቆልዓ እዩ። ንሓንቲ መዓልቲ ማለትሲ ፓናዶል በሊዑ ይፈልጥን። ሓንቲ መዓልቲ ከምዚኣ ኮይኑ ይፈልጥን። ሸባብ። ሸባብ ተትሪኦ ትስንብድ፣ ናይ ሓፂን እዩ ነይሩ፣ ማሻኣላህ። እዚኣ እያ እታ ንሕና ናይ ቁሩብ መዓልቲ ሓሚሙ። 10 መዓልቲ እየን። 10 መዓልቲ ጸሊኣትኒ ኢሉ ሆስፒታል ኣትዩ። ኣብ 10 መዓልቲ ኩነታት ኩሉ ተቐይሩ። 10 መዓልቲ እየን። ስለዚ ነዚ እዩ እቲ ንሕና ማለትሲ ኩሉ ግዜ ኣነ ንባዕለይ ከዘክር ከለኹ ንባዕለይ እጥቀም ዘለኹ። ሸኽ ሳልሕ፣ ሓንቲ ጽብቕቲ ዝሰማዕኩዋ ካብ ሓደ ሸኽ ኣላ እንታይ ይብል መስለካ? ብጣዕሚ እያ ተሐጉሰኒ። ናዓም። ወዲ ሰብ ኢሎም ኩሉ ግዜ ብዛዕባ ናይ ሞት ድዩ፣ ብዛዕባ ናይ ኣኼራ ድዩ፣ ብዛዕባ ናይ ካልእ ድዩ፣ ብዛዕባ ናይ ካልእ ድዩ፣ ኮታ ጥቕሚ ዘለዎ ነቲ ወዲ ሰብ ድሕሪ ሞቱ ዘዘክር ተኾይኑ ኢሎም መጀመርያ እሱ ይጥቀም ኢሎም። ኣዴታትና ቀደም፣ ሎሚ ጠብዓን ሰልጢና ኣልሓምዱሊላህ ረቢ ወፊቑና፣ ረቢ ሂቡናስ፣ ማሽን መፂና ኣለዋ መሕፀቢ፣ ማሻኣላህ ደላዕ እንዲ ሎሚ። ኣዴታትና መሳኪን ኣብዛ ጥስቲ እዚ ኩሉ ክዳን ብኢደን ክፍሕፍሓ ኢሎም፣ ኣዴታት ክፍሕፍሓ ከለዋ እቲ ክዳን ኢሎም ቅድሚ እቲ ክዳን ኢደን ይፀሪ ነይሩ። ኣላህ። ቅድሚ እቲ ክዳን ምፅራዩ እንታይ ይፀሪ? ኢድ ይፀሪ። ኢደን ይፀሪ። ናዓም። ወዲ ሰብ ከዓ ኢሎም ኩሉ ግዜ ኣብዚ መጃል እዚ ወይ ከዓ ኣብዚ ጉዕዞ ዝተልዩ ኮታ ናይ ዲን ጉዳይ እንተልዩ መጀመርያ ንሱ ይጥቀም። ኣይዋ። ተጠቃማይ ንሱ እዩ። ናዓም። ቅድሚ እቲ ዝዛረቦ ዘሎ ሰብ ናዓም። ኮታ ንሱ እዩ። ኣሃ። ናዓም። ፍዕለን። ናዓም። ፍዕለን። እዚ እውን ሕጂ እውን ብሓደ ሸነኽ ድማ እንታይ ይረድኣና? ጀዛከላ ኸይር። ብፍላይ ሸባብ ንኣሽቱ ኣብ ቢዳየት ኢልቲዛም ዘለዉ፣ ማሻኣላህ ረቢ ሂብዎ። ቀደም ነዊሕ ተጓዒዝካ ብክንደይ ፃዕሪ ኢኻ ዕልሚ ትረኽቦ ነርካ። ሎሚ ማሻኣላህ በዚ ኤሌክትሮንያት ወኣሽያ ቀልጢፍካ ሓዲስ ኣርብዒን፣ ሪያድ ሳሊሒን ደለኻዮ ገዛኻ ደለኻዮ ኣብ ገዛኻ ኣሎ። ሕጂ ኣብታ ቁሩብ ጃሃዝ ኣላ፣ ኣብ ኣይዋ፣ ኣብዚኣ ኣላ፣ ኩሉ። ኩሉ ነገር ኣብዚኣ ኣብዚኣ ሓፃዊና ኩሉ፣ ኣላ፣ ኩሉ፣ ስብሓንላህ። ኩሉ። ሕጂ እዚ ምስ ረኣዩ ከምዚ እቲ ዕልሚ ደረጃ ኩሉ ዝወድእዎ መስሎም ኩርዓት ትገብር ማለት እዩ። ላ፣ ስምዖም። ክትኮርዕ ትዕቢት ይብልካ፣ ስምዖም። ትዕቢት ስምዖም። በፂሕና እንዲና ይብሉ። ኣይዋ፣ ኣኺልና ኢና ይብል ናም፣ ማለት እዩ። ናም፣ ናም። ስለዚ ኩላ ግዜ ወፈውቀ ኩሉ ዚ ዕልሚን ዓሊም። ዓሊም። እዋ። እዛ ሞት እዚኣ እንተ ደኣ ይዝክር ኮይኑ ግን ኩርዓት ኣይክስምዖን እዩ። ኣይስምዖን እዩ። እዋ። ጭራሽ። ናም። እዚ ኩሉ ሰብ እኮ ዝጋገ ዘሎ እንታይ? እዚ ኩሉ ሰብ ክረግፅ ደልዩ ዘሎ፣ ገንዘብ ሒዙ፣ ጥሪት ኣጥርዩ፣ መኪና መሰለን ምስ ካልእ ሰብ ዘየላ መኪና ደይቡ፣ ናም። ከማይ የለን ዝብል ዘሎ እኮ መጨረሽኡ እንታይ እዩ? እታ ሞት ትበሃል ከም ዘላ ኣቋራጭ ስለ ዘይፈለጣ ጥራይ እዩ። ሰሒሕ፣ ሰሒሕ። ስለ ዘይፈለጣ፣ ሃንደበት ትመጽእ ከም ምዃና ብዘይ ሓደ ምጥንቃቕ ወይ ብዘይ ሓደ ምልክት። ኣይዋ። ገለ ገለ ይብሉ፣ ባዕድ ሪዋያት እስራኤልያት እዩ፣ ነቢላህ ዳውድ ኣው ነቢላህ ስሌማን። ናም። ንረቢ ስብሓን ወተዓላ ሲ ምልክት ናይ ሞት ሃበኒ ኢኻ ክሞት ከለኹ ኢሉ። ረቢ ስብሓን ወተዓላ ከዓ ሕራይ ኢልዎ ማለት እዩ። ናም። ሕጂ መጨረሻ መሊከል ሞት መፂኡ ክወስዶ። ኣይዋ። ዋ፣ ወስደካ መፅኤ። እሞ ኣነ ደኣ እሞ ውዕል ነይርኒ እንዲ ምስ ረቢ ስብሓን ወተዓላ። እንታይ ውዕል ነይሩካ? ሓደ ዓይነት ምልክት ክበኒ ረቢ ስብሓን ወተዓላ። ኣይዋ። ጠይብ፣ ተመሊሱ መልእኽቲ ብፂሑ ማለት እዩ። በል ኪድ በሎ ኢኻ ኢልዎ። ኣለም የሺቡ ራሰክ? ኣላህ። ጨጉርኻ ይፃዕደወ እንድዩ? እዚ ናይ ምንታይ ምልክት ድዩ? ናዓም። እ? ናዓም። ኣለም የንሐኒ ዛህረክ? ኣይጎበጥካን ዲኻ? ሱብሓነላህ። ኣለም የሙት ጃረክ? ኣላህ። ጎረቤትካ ኣይሞተን ድዩ? ኣላህ፣ ኣላህ። እዚ ኩሉ እዚ እንታይ እዩ? ምልክት ማለት እዩ። ምልክት እዩ። ናዓም። እዚ ምስ ዓበየ ይኸይድ ኣሎ፣ ምናልባት ከምኡ ምስ ዓበኻ ትኸይድ፣ ናዓም። ከይበፃሕካዮ እውን ትኸይድ። ናዓም። እዚ ሸይቡ ኣሎ፣ ናዓም። ኣብዚ ዕድመ በፂሑ ኣሎ። ለኣነ ከምቲ መጀመርያ ኩሉ ግዜ ደጋጊምና ንዛረቦ እንታይ እዩ? ዑምሩ ኡመቲ ማ በይነ 60 ናዓም። ወ70። ኣላህ። ወቀሊል መን የተጃወዝ። መን የተጃወዝ። ብዙሕ ውሑድ ሰብ እዩ ነዚ ዝሓልፎ ዝሰግሮ፣ ኣይዋ። ነዚ ዕድመ እዚ። መብዛሕትኡ ግን ኣብዚ እዩ እቲ ትማሊ፣ ትማሊ ወዲ 39 ዓመት እዩ ወዲ ዓደይ። ጎበዝ እንታይ ይመስል በቃ ጭልጭል ዝብል ጎበዝ። ትማሊ ሓፂብናዮ። ኣላህ። እንታይ ኮይኑ? ደቂሱ ከሎ ሞይቱ። ተወዲኣ፣ ተወዲኣ፣ ኸላስ ተወዲኣ፣ ኣርባዕተ ነጥቢ ገይርዋ። ኣላህ። ደቂሱ ከሎ። ኣላሁ ኣክበር። ጽላሉ በቃ ኣቦ ክጽለል፣ ኣዕሩኽቱ ክጽለሉ፣ መናእሰይ እዮም ክጽለሉ፣ እንታይ እዩ፣ ከመይ እዩ፣ ከመይ ዝበሃል የለን ኣብዚ ናይ ረቢ ስብሓነ ወተዓላ ሕኩም። ሱብሓነላህ። በስ። እንድሕር እታ ሰዓት ኣኺላ። ረቢ ስብሓነ ወተዓላ ኣኺላ ተኢልዋ ከመይ ዝበሃል የለን። መን እዩ ካብዚ የገድስ? ያ ኣላህ። ወላ ገንዘብካ የድሕነካ፣ ያ ወላ ስልጣንካ የድሕነካ፣ ያ ኣላህ። ወላ ዘመድካ የድሕነካ። ዘድሕነካ ሰብ የለ፣ ጨርሹ። ተወዲኡ እዩ። ኣብ ኣዱንያ እውን ክሰብ ይውሰጠልካ። ናይ ኣዱንያ ነገር። ኣብ ቤት ፍርዲ ድዩ? ኣብ ገለ ጉዳይ ኣለካ ድዩ? ገለ ገለ ኣለካ ድዩ? ሰብ ሙምክን ናዓም። ወላ ፈቲካ ፈቲካ ኩሊቱ ከማን ኩሊት ተሲኢንካ ይህበካ ሙምክን ከማን። ይህበካ። ኩሊቱ በካ። ገለ ገለ ካብ ኣካላቱ ይህበካ እዩ። ሱብሓነላህ። ላኪን ኣብ ሞት ግን ክትምለስ ዘይትኽእል። በደልካ ዝኸይድ ሰብ ኣስሉ የለን። ኣላህ። ፍልጠት ዘለካ። ኣብ ክንዳኻ ብጃ ዝኸደልካ የለን። ናዓም። ወላ ክንመልሶ ተበልካ ሲ ብምንታይ እሞ? መላይን ናይ ኣዱንያ ከፊልካ ኸዓ ናዓም። እታ ሞት ጠጠው ከተብላ ኣይትኽእል፣ ከተድሕኖ ኣይትኽእል። ኣላሁ ኣክበር። ከምኡ እንተዝኸውን ነይሩ፣ እዞም ኩሎም ሃፍታማት ዘለዉ ኣብ ዓለም ኣይሞቱን ነይሮም። ሱብሓነላህ። እዚ ኸማን ካብቲ ሓደ ኣክበር ኒዕማ ረቢ ስብሓነ ወተዓላ፣ ዓቕሚ ናይ ረቢ ክንፈልጦ፣ ክእለት ናይ ረቢ ስብሓነ ወተዓላ ክንፈልጦ። ሰዋስያ ገይሩና። ሰዋስያ ገይሩና። ሰዋስያ ገይሩና። ኩላህና ሓደ። ኣላህ። ኣብ ሓደ ሓደ ጉዳይ ኣብ ኣዱንያ ኩሉ ይኽእል እዩ፣ እሙር ናይ ኣዱንያ። ናዓም፣ ናዓም። እዚ ኸዓ ሱነቱላህ ስብሓነ ወተዓላ። ሱብሓነላህ። ወላሂ ኣቡ ሑሴን፣ እዚ ትብሎ ዘለኻ ዓቢ፣ ዓቢ፣ ዓቢ ዘረባ እዩ። ላኪን እቲ ግዜ የርኪቡና ኣሎ። ኢንሻኣላህ ረቢ ዕድመን ጥዕናን ክበና። ኣብቲ ድመጽእ ዘሎ ክንቅጽሎ ኢና። ክቡራት ኣሕዋተይን ኣሓተይን፣ እዚ ትሕዝቶ ናይ ሎሚ ኣብዚ ደምዲምና ኣለና። ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሓመድ።